ሰላም ክቡራት ተኸታተልቲ ዳስና ኤክስትራ። ቅድሚ ሕጂ ኣብ ዝተፈላለየ ክፍሊ ዓለማት ኣብ ዝተፈላለየ ግዜ ብዙሕ ተላባዒ ሕማማት ተዘርጊሑ፣ ከምኡ እውን ህይወት ብዙሓት ሰባት ወሲዱ እዩ ዝፈልጥ። ንኣብነት ከኣ ከም ኢንፍሉዌንዛ ሓሰማ፣ ኢቦላ፣ ከምኡ ድማ ቅድሚ ነዊሕ ዓመታት ኣጋጢሞም ዝፈልጡ ከም በዓል ስፓኒሽ ፍሉ ዝበሃሉ ተላባዕቲ ሕማማት ክጥቀሱ ይከኣሉ እዮም። እዞም ሕማማት ድማ በብግዜኦም ኣብ ዝተፈላለየ ቦታታት ምስ ተዘርግሑ ብደረጃ ዓለም ሓያል ዝኾነ ክትትል ክግበረሎም እንከሎ፣ ኣብ ብዙሓት ሃገራት ከኣ ድንገታዊ ህጹጽ እዋን ክእወጅ እንከሎ፣ ሕክምናታት ድማ ብሕሙማት ክመልእ፣ ሓካይምን ተመራመርትን ከኣ ንዕኡ ክከላኸል ዝኽእል ክታበት ወይ ድማ ፈውሲ ንምስራሕ ክጓየዮም ተራእዮም ነይሮም። እዚ ኩሉ ሓሊፉ ድማ ሕጂ ኣብ ቻይና ሓደ ብኮሮና ዝበሃል ቫይረስ ዝመሓላለፍ ተላባዒ ሕማም እዩ ተቐልቂሉ ዘሎ። ንሕጂ ድማ እዚ ኣብ ቻይና ጥራይ ዘይኮነ ናብ ካልኦት ሃገራት እውን ክበጽሕ ክኢሉ ዝርከብ ሓደገኛ ተላባዒ ቀታሊ ቫይረስ ዘድህስስ ትሕዝቶ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ዝሓለፈ ቀረባ ኣዋርሕ ኩነታት ሃገረ ቻይና ከም ቀደሙ ብሰላማዊ መንገዲ እዩ ዝኸይድ ነይሩ። እዚ ግና ክሳብ ዝሓለፈ ወርሒ 12 እዩ ነይሩ። ኣብቲ ግዜ እቲ ኸኣ ኣብ ሓንቲ ኣብ ማእከል ቻይና እትርከብ ዓዲ ኣብ ሓደ ዝተፈላለዩ ካብ ፍርያት ባሕሪ ዝኾኑ ዝተፈላለዩ ዓይነት ዓሳታት ከምኡ ድማ ስጋ ዝሽየጠሉ ቦታ ዝሰርሑ ውልቀ ሰባት ከም ዝሰዓል ዓይነት ምስ ገበረሎም ናብ ሓኪም ከይዶም ክረኣዩ እዮም ወሲኖም። እቶም ሽዑ ናብ ሓካይም ዝኸዱ ውሑዳት ውልቀ ሰባት ድማ በቲ ሓኪም እቲ ሒዝዎም ዘሎ ሕማም ኣይነጸረን ወይ ድማ ኣይተፈልጠን ብምባል እዩ ከፋንዎም ተራእዩ። እዚ ይኹን እምበር ድሕሪ ቁሩብ እዋን ልዕሊ 100 ዝኾኑ ውልቀ ሰባት ልክዕ ከምቶም ኣቐዲሞም ናብ ሕክምና ክኸዱ ክኢሎም ዝነበሩ ውልቀ ሰባት ዝመሳሰል ሕማም ሓሚምና ብምባል ናብ ሕክምና እዮም መጺኦም። እዞም ልዕሊ 100 ዝኾኑ ውልቀ ሰባት ድማ ኩሎም ካብ ሓንቲ ከተማ ማለት ከተማ ውሃን ብምንባሮም ድማ ኣባላት ጥዕና እታ ከተማ እዚ ተርእዮ ተራ ዘይኮነ ተላባዒ ሕማም ከይከውን እዮም ሰጊኦም። ዕለት 31 ናይ ዝሓለፈ ወርሒ 12 ግና ሓደ ብከቢድ ዝሓመመ ውልቀ ሰብ ናብ ሕክምና ኣብ ዝኸደሉ ግዜ ካብኡ ቅምሶ ተወሲዱ ሓያል ዝኾነ መርመራ እዩ ተኻይድሉ። ኣብቲ መርመራ ድማ እቲ ነቶም ሕሙማት ሒዝዎም ዘሎ ነገር ምስቲ ቬሮና ዝበሃል ቫይረስ ብ70 ሚእታዊት ምምሳል ክጸንሖ ብምኽኣሉ ደቂቕ ዝኾነ መርመራ ምስ ተገብረሉ ድማ ካብቲ ኣቐዲሙ ዝፍለጥ ንዝኾነ ሰብ ከም ሰዓል ገይሩ ክሕዞ ዝኽእል ተራ ዝኾነ ኮሮና ቫይረስ ዝተፈልየ ሓድሽ ኮይኑ እዩ ተረኺቡ። ከም ዝፍለጥ ኮሮና ቫይረስ ሽዱሽተ ዓይነታት ዘለዎ ኮይኖም ገሊኦም ንእንስሳታት ገሊኦም ድማ ንደቂ ሰባት ክሕዙ ዝኽእሉ ፎኪስ ሰዓል ዝገብሩ ቫይረሳት እዮም ነይሮም። እዚ ቫይረስ ግና ካብ ኩሎም ፍሉይ ከምኡ ድማ ካብ ሰብ ናብ ሰብ ዝመሓላለፍ ጥራይ ዘይኮነ ክሳብ ሞት ዘብጽሕ ኮይኑ እዩ ተረኺቡ። በዚ ድማ ኤን ኮሮና ቫይረስ 2019 ዝብል ሓድሽ ሽም እዩ ለጊብዎ ሻውዓይ ዓይነት ኮሮና ቫይረስ ኮይኑ ተመዝጊቡ ዝርከብ። ብሓፈሻ ኸኣ ኮሮና ቫይረስ ብጀካ እቲ ሳልሳይ ክሳብ ሞት ዘብጽሑ ዘይኮኑ ከምኡ ድማ ብብዝሒ ኣብ መጥበውቲ እንስሳታት ከምኡ እውን ኣብ ጨራሩ እዮም ዝረኣዩ ነይሮም። ይኹን እምበር እዚ ሕጂ መጺኡ ዘሎ ቫይረስ ቅድሚ ሕጂ ተራእዩ ዘይፈልጥ ክፋል ኮሮና ቫይረስ ኮይኑ እዚ ዓመተ 2020 ምስ ኣተወት ከኣ ብዕሊ ህይወት ደቂ ሰባት ክቐዝፍ እዩ ጀሚሩ። እዚ ኸኣ ኣብታ ዕምርቲ ዝኾነት ከባቢ 11 ሚልዮን ህዝቢ ዝቕመጣ ውሃን እትበሃል ቻይናዊት ከተማ እዩ ኣጋጢሙ። ይኹን እምበር ትካላት ጥዕና ከምኡ ድማ መንግስቲ ቻይና ብቕልጡፍ ብምንቅስቓስ ነቲ ዝነበረ ሞት መግትኢ ክገብረሉ እንከሎ ነቲ ኩነታት ዝተቖጻጸረ እዩ መሲሉ ዝነበረ። እዚ ይኹን እምበር ካብ ዝሓለፈ ዕለት 18 ክሳብ ዕለት 22 ልዕሊ 100 ሰባት ህይወቶም ክስእኑ ብምኽኣሎም ነገራት ካብ ኢድ መንግስቲ ቻይና እንዳወጸ እዩ መጺኡ። ካብታ ከተማ ዝተዘርግሐ ቪድዮታት ከም ዘርእዮ ድማ ብዙሓት ሰባት ብጠጠዎም ክወድቁ፣ ኣምቡላንሳት ከኣ ካብ ከተማ ዝወደቑ ከልዕላ እየን ጀሚረን። እዚ ድማ ንመንግስቲ ቻይና ኣብ ርእሲ እቲ ብምርምር በጺሕዎ ዝነበረ መደምደምታ እቲ ቫይረስ ካብ ሰብ ናብ ሰብ ከም ዝላባዕ፣ እቲ ሕማም ከኣ ለበዳ ምዃኑ ኣፍለጠ። ክሳብ ሕጂ ድማ ዋላ እውን እቶም መጀመርያ ዝተታሕዙ ኣብቲ ፍርያት ባሕሪ ዝሽየጠሉ ዝሰርሑ ውልቀ ሰባት እንተኾኑ፣ ብልክዕ እዚ ቫይረስ ካበየናይ እንስሳ መጺኡ ዝተፈልጠ ነገር የለን። ምኽንያቱ እንተዝፈልጡ ከምቲ ኣብ ግዜ ኢንፍሉዌንዛ ሓሰማ ዝገበርዎ ነቲ እንስሳ ካብ ሰብ ፈልዮም ኣብ በይኖም መቐመጥዎ ነይሮም። ክሳብ ሕጂ ግና እዚ ሓድሽ ኮሮና ቫይረስ ካበይ ከም ዝመጸ ዘይፈልጡን ካብ ሰብ ናብ ሰብ ከኣ ከም ዝላባዕ እዮም ፈሊጦም ዘለዉ። ካልእ ንቻይና ጸገም ኮይንዋ ዝርከብ ድማ እቲ ቫይረስ ኣብታ ኣብ ማእከል እታ ሃገር እትርከብ ውሃን እትበሃል ከተማ መጺኡ ብምህላዉ ናብ ሙሉእ እታ ሃገር ክሰጋገር ቀሊል እዩ ዝገብሮ። እዚ ንህዝቢ ቻይና ጥራይ ዘይኮነ ነቲ ሓያል ዝኾነ መንግስቲ እውን ፍርሒ ፈጢሩሉ። ናይዚ ውጽኢት ከኣ ቅድሚ ሕጂ ተራእዩ ብዘይፈልጥ መንገዲ ከምኡ ድማ ዝኾነ ፕሬዚደንት እታ ሃገር ገይርዎ ብዘይፈልጥ መልክዕ ፕሬዚደንት እታ ሃገር ዝኾነ ሺ ጂንፒን እታ ሃገር ኣብ ሓደጋ ከም ዘላን ሃገሩ ኸኣ ሓያል ዝኾነ ጸገም ኣጋጢምዋ ከም ዘሎን ብዕሊ ተዛሪቡ። እዚ ይኹን እምበር እቲ ቫይረስ ብሓያል ቅልጣፈ ክላባዕ ብምኽኣሉ ልዕሊ 1300 ሰባት ክተሓዙ እንከለዉ 56 ከኣ ህይወቶም ክስእኑ እዮም ክኢሎም ዝርከቡ። መንግስቲ ቻይና ድማ ነገራት ልዕሊ ዓቕሙን ርድኢቱን ክኸውን ብምጅማሩ ኣብቲ ውሃን እትርከቦ ዞባ ብፍላይ ድማ ከተማ ውሃን ህጹጽ ናይ እቶ እቶ እዋን እዩ ኣዊጁ። ኩሉ እቲ ስጋ ይኹን ፍርያት ባሕሪ ዝሽየጠሉ ድኳውንቲ ኸኣ ከም ዝዕጾ እውን ገይሩ። ህዝቢ ኸኣ ማስክ ክገብር ክእዘዝ እንከሎ ናብ ካልእ ከተማታት ቀልጢፉ ከይሰጋገር ድማ ንገለ ክፋል መጓዓዝያ እታ ከተማ ክዓጽዎ እዩ ጀሚሩ። ካብዚ ወጻኢ እውን ህዝቢ ከተማ ውሃን እቲ ሕማም ካበይ ከም ዝመጸ ስለ ዘይፍለጥ የሕምልቲ ጥራይ ክበልዕ ተነጊሩ። ናይዚ ውጽኢት ከኣ ካብ ዕዳጋታት እታ ከተማ ዝተዘርግሐ ቪድዮታት ከም ዘርእዮ ህዝቢ ናይታ ከተማ የሕምልቲ ከይውድኦ ብብዝሒ ክወስድ ከምኡ ድማ ክመናጠል ክረአ እንከሎ ዋጋታት ከኣ ሰማይ ተሰቒሉ ከም ዘሎ እዩ ተፈሊጡ። ይኹን እምበር እቲ እንዳዛየደ ዝመጽእ ዝነበረ ብዝሒ ሕሙማት ክቕንስ ኣይተራእየን። ኣብ ማእከል ከተማ ኸኣ ገለ ሰባት ማስክ እውን ገይሮም እንከለዉ ሃንደበት እንዳወደቑ ዘርኢ ቪድዮታት እዩ ተዘርጊሑ። ድሕሪ እዚ ድማ መንግስቲ ጠቕሊሉ ነታ ከተማ ካብ ቻይናን ካልእ ዓለምን ክፈሊ ኩሉ መእተዊኣን መውፅኢኣን ዓጽዩ ትወፅእ ማኪና፣ ባቡር፣ ነፋሪት ከም ዘየላ ገበረ። በዚ ድማ ነታ ልዕሊ 11 ሚልዮን ህዝቢ ዘለዋ ከተማ ውሃን ሙሉእ ብሙሉእ ዓጽይዋ እዩ ዝርከብ። ካብዚ ወጻኢ እውን ኣብ ጥቓ ውሃን ዝርከባ እቲ ተለባዒ ቫይረስ ኣትይወን ክኸውን ይኽእል እየን ዝበሃላ ሸውዓተ ከተማታት ሙሉእ ብሙሉእ ተዓጽየን ዝኣቱ የለ ዝወጽእ የለ ካብ ዓለም ከኣ ተፈልየን እየን ዘለዋ። እዚ ቫይረስ ከኣ መጀመርያ ነቲ ዝሓዞ ሰብ ኣብ ስርዓተ ምስትንፋሱ ጸገም ኣምጺኡ ሓያል ረስኒ ገይሩ ሃለዋቱ ክሳብ ዘጥፍእ ዝገብሮ ኮይኑ ኣብ ሕክምና ከኣ እዚ ሕጂ እንወስዶ ኣንቲባዮቲክስ ብፍጹም ከም ዘይሰርሓሉ እዩ ተረጋጊጹ ዘሎ። ክኢላታት ሕክምና ድማ ሕጂ እዚ ቅንያት ናይ ቻይና ሓድሽ ዓመት ብምዃኑ ኣማኢት ሚልዮናት ካብ ናብ ስለ ዝኸዱ ቀልጢፉ ኣብ ዓለም ከይላባዕ ስግኣት እኳ እንተነበሮም መንግስቲ ቻይና ግና ኩሉ ዝነበረ ጽምብላት ሰሪዙ እዩ ነዚ ሕማም ክቆጻጸር ሙሉእ ሓይሉ ኣወፍዩ ዘሎ። ክሳብ ሕጂ ድማ እቶም በቲ ቫይረስ ተታሒዞም ዝርከቡ ውልቀ ሰባት ኣብ ሕክምና በይኖም ተፈልዮም ምክንኻን ዝግበረሎም ዘለዉ ኮይኖም ክሓውዩ እንተኾይኖም ድማ ኣብ ስርዓተ ምክልኻል ናይ ነብሶም እዩ ዝምርኮስ። እዚ ማለት ድማ ድልዱላት እንድሕር ጸኒሖም ክሓውዩ ዘሎ ተኽእሎ እቲ ዝለዓለ እዩ። ምኽንያቱ ዳርጋ እቶም ኩሎም መይቶም ዘለዉ ኣቐዲሞም ድኹም ስርዓተ ምክልኻል ዝጸንሖም ስለ ዝኾኑ። ድሕሪ እዚ ኩሉ ጻዕሪ ግና እዚ ቫይረስ ካብ ሃገረ ቻይና ምስ ተሳፈርቲ ወጺኡ ኣብ ብዙሓት ሃገራት ክረአ እዩ ጀሚሩ ዘሎ። ቻይና ኸኣ ብሃገር ደረጃ እቲ ናይ ህጹጽ ድንገት እዋን ናብ ቀዳማይ ደረጃ ክተደይቦ እያ ክኢላ ዘላ። እዚ ኸኣ ከምዚ ቀዛፊ ወራር ክመጽእ እንከሎ ዝውሰድ ድንገታዊ ስጉምቲ እዩ። ኣብ ቻይና ኸኣ ክሳብ ሕጂ ልዕሊ 1300 ሰባት በቲ ቫይረስ ክተሓዙ እንከለዉ ካብታ ሃገር ወጻኢ ድማ ኣብ መዕርፎ ነፈርቲ ዝተረኽቡ ኣብ ኣሜሪካ ክልተ ሰባት በቲ ቫይረስ ተለኺፎም ከም ዘለዉ እዩ ተፈሊጡ። ካብኣ ወጻኢ ኸኣ ኣብ ኔፓል ሓደ፣ ታይላንድ ኣርባዕተ፣ ማሌዥያ ሰለስተ፣ ሲንጋፖር ሰለስተ፣ ደቡብ ኮርያ ክልተ፣ ጃፓን ክልተ፣ ታይዋን ሰለስተ፣ ኣውስትራልያ ሓደ፣ ቪየትናም ድማ ክልተ ከም ዝተታሕዙ እዩ ተፈሊጡ። እዚ ከምዚ ኢሉ እንከሎ ድማ ኣብ ፈረንሳ በዚ ቫይረስ ሰለስተ ዝተለኽፉ ውልቀ ሰባት ክርከቡ ብምኽኣሎም ናብ ኤውሮጳ እውን ኣትዩ እዩ ዘሎ። ነዚ ሓደገኛ ተለባዒ ሕማም ንምክልኻል ከኣ ዝተፈላለያ ሃገራት ብዙሕ ኣገዳሲ ዝኾነ ስጉምታት እየን ወሲደን ዘለዋ። እዚ ኸኣ መጀመርያ በቲ ሕክምናዊ ሸነኽ መዕገቲ ክርከቦ ጻዕሪ ምክያድ ኮይኑ ኣብ መዕርፎ ነፈርቲ ብምዕቡላት ካሜራታት ዝተሓገዘ መሳርሒ ነቲ ዝኣቱን ዝወፅን ሰብ ምክትታል ኮይኑ እተን መሳርሒታት ከኣ እቲ ሰብ ቫይረስ ከም ዘለዎ ስለ ዘርእያ ሓገዝቲ ኮይነን እየን ዘለዋ። ድሮ እውን ናብ ከም በዓል ፊሊፒን ዝኣመሰለ ሃገራት ክስርሓሉ ጀሚሩ ዘሎ ኮይኑ ሃገራት ኤውሮጳ ድማ ገለ መግትኢ ክረኽባሉ ኣብ ጻዕሪ እየን ዝርከባ። ንኣብነት ኣብ ሃገር ዓዲ እንግሊዝ እዚ ሕማም ኣብ ቻይናዊት ከተማ ውሃን ተቐልቂሉ ምስ ተባሃለ ካብታ ከተማ ናብ ዓዲ እንግሊዝ ዝኣተዉ 2000 ሰባት ተናድዮም እያ ዘላ። ድሮ ድማ 30 ካብኦም ተመርሚሮም ናጻ ተባሂሎም ዘለዉ ኮይኖም እቶም ካልኦት ንምርካብ ከኣ ሓያል ዝኾነ ጻዕሪ እያ ተካይድ ዘላ። እታ እቲ ሕማም ብብዝሒ ተራእየላ ዘሎ ከምኡ ድማ ለበዳ ኮይኑ ህዝባ ሓያል ሓደጋ ከይወርዶ ኣብ ፍርሒ ዘላ ቻይና ከኣ ቁጠብኣ ቁሩብ ተሃስዩ ዓለማዊ ብርክታታ ድማ ትሒቱ ዘሎ ኮይኑ ንሳ ግና ኣገዳሲ ስጉምታት ዝበለቶ ውሳኔታት ኣብ ምውሳድ እያ ትርከብ። ንኣብነት ትማሊ ኣብ ዘውጻእቶ ዕላዊ መግለጺ ክንዲ ሜዳ ኩዕሶ እግሪ ዝኸውን ኣሽሓት ሰባት ብሓንሳብ ክሕከመሉ ዝኽእል ዓቢ ሕክምና ኣብ ውሽጢ ሽዱሽተ መዓልቲ ክትሃንጽ ወሲናስ ድሮ እውን ጀሚራቶ እያ ዘላ። እዚ ከምዚ ኢሉ እንከሎ ድማ እቲ ብኢትዮጵያዊ ቴድሮስ ኣድሓኖም ዝምራሕ ውድብ ጥዕና ዓለም እዚ ናይ ኮሮና ቫይረስ ኩነታት ኣብ ሓንቲ ሃገር እዩ ዝላባዕ ዘሎ፣ ብቐረባ እውን ንከታተሎ ኢና ዘለና። እንተኾነ ብደረጃ ዓለም ናይ ድንገት ህጹጽ እዋን ክንእውጅ ዘገድድ ኣይኮነን ክብል እዩ ውድብ ጥዕና ዓለም ሓቢሩ ዘሎ። ንሕጂ ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።